ዕዙዝ ሰላምታና ተቐበሉ ናይ እዚ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። እንፍኖም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ናይ ኣሜሪካ ቢሮ ጸጥታ ንመላእ ኣሜሪካውያን ህጹጽ መግለጺ ኣውጺኡ። ኣሜሪካውያን ኣብ ውሽጢ ሃገር ጥንቃቐ ክገብሩ ኣተሓሳሲቡ። ናይ ኣሜሪካ ማዕኸናት ዜና ቅድሚ ሰዓታት ከም ዝገለጾ፣ ናይ ሕቡራት መንግስታት ኣሜሪካ ፌደራላዊ ቢሮ ምርመራ ወይ FBIን ሚኒስተር ውሽጣዊ ጸጥታን ኣብ መላእ ኣሜሪካ ላዕለዋይ ናይ ጸጥታ መጠንቀቕታ ምውጽኦም ገሊጾም። እዚ ህጹጽ መጠንቀቕታ ዝተዋህበ መንግስቲ ኢራን ኣብ ግዝኣት ሕቡራት መንግስታት ኣሜሪካ ነዊሕ እዋን ንሱር ዕማም ኣዋፊርዎም ዝነበሩ ብልምዲ ስሊፐር ሲልስ ተባሂሎም ዝፍለጡ ጉጅለታት ነቲ ኲናት ስዒቦም ኣብ ኣሜሪካ ውሽጢ ብርቱዕ መጠንቀቕታታት ክፍጽሙ ከም ዝኽእሉ ድሕሪ ምርዳእ እዩ። ኣሜሪካ ኣብ ወጻኢ ኲናት ክትኣቱ ከላ ኣብ ውሽጢ እውን ብርቱዕ መጠንቀቕታ ክፍጸም ብምድላው ከም ዝጸንሑ ዝበሉ ናይ ኣሜሪካ ናይ ስለያን ጸጥታን ቢሮታት ኣብ ዝሃብዎ መግለጺ፣ ABC ኒውስ ከም ዝበሎ እቶም ፌደራላዊ ሓለፍቲ ጸጥታ ጠቒሱ ከም ዝገለጾ፣ እዞም ስሊፐር ሲሊ ዝተሰየሙ ሓይልታት ተራን ሰላማውን ዜጋታት መሲሎም ኣብ ማሕበራዊ ተሓዊሶም ነዚ ኣስጋኢ ግዜ ክጽበዩ ጸኒሖም እዮም ዝበለ ኮይኑ፣ ንቡር ስራሕ ዘለዎም ጎረባብቲ ዘይጠርጠርዎም ኮይኖም ጸኒሖም እዮም ዝበለ እዩ። እንተኾነ ግና ካብቲ ቀንዲ ኣዛዚ ኣካል ትእዛዝ ምስ በጽሖ ብድንገት ኣዕነውቲ መጠንቀቕታታት ንምፍጻም ድሉዋት ዝኾኑ ዝሰልጠኑ ናይ ወጻኢ ወኪላት እዮም። ኢራን ንነዊሕ እዋን ኣሽሊኻ ናብ ኣሜሪካ ዘእተወቶም እዮም ኢሉ ኣሎ። እቲ ትካል ጸጥታ ነዚ ጽኑዕ ሓበሬታ ስዒቡ ኣብታ ሃገር ኣብ ዝርከቡ ቀንዲ ናይ ኢኮኖሚ ትሕተ ቅርጺ ማዕኸናትን ኣብ ዓበይቲ ከተማታትን ኣብ መጓዓዝያ ህዝብታትን ጣብያታትን ኣብ ናይ ኤሌክትሪክ ሓይልታት መመንጨውን ኣብ ናይ ማይ መከፋፈልን ኣብ ወተሃደራዊ መዓስከራትን ዙርያ ሓለዋ ብዘይተረኣየ ደረጃ ላዕለዋይ ኩነታት ከጠናኽር ህጹጽ ትእዛዝ ተዋሂቡ ኣሎ። እዚ ንመላእ ኣሜሪካውያን ዘሰንበደ ውሽጢ ጸጥታ ስግኣትን ላዕለዋይ ናይ ጥንቃቐ መጠንቀቕታታትን ዝወጸ፣ ኣሜሪካ ኣብ ማእከላይ ምብራቕ ምስ ኢራን እተካይዶ ዘላ መጠነ ሰፊሕ ወተሃደራዊ ግጭት ዝተኣሳሰረ ምዃኑ ተፈሊጡ ኣሎ። እዚ ናይ ኢራን ስጉምቲ ነቲ ኲናት ናብ መሬት ኣሜሪካ ንምምጻእ ዝዓለመ ናይ ሳይበር ኣካላውን መጥቃዕትን ናይ መደገፊ ስጉምታትን ክፋል ክኸውን ከም ዝኽእል ተንተንቲ ጸጥታ ስግኣቶም ብሰፊሑ ይገልጹ ኣለዉ። ፌደራላዊ ትካል ጸጥታ ኣብ ቀረባ ግዜ ዝረኸብዎ ዝተጠለፈ ናይ መራኸቢ ሓበሬታታት ናይ ሳይበር ትንተናታትን ከም ዘረጋግጽዎ፣ እዞም ናይ ኢራን ሰባት እዮም ዝተባህሉ ኣባላት ስሊፐር ሲሊስ ናይ መጥቃዕቲ ዕላማታት ብምልላይ ናይ ሎጂስቲካዊ ምድላዋት ብምጥንኻርን ክኾኑ ከም ዝኽእሉ ብርቱዕ ስግኣት ምፍጣሩ ጥርጣረ ምዕያሉን ስዒቡ እዩ ኣሜሪካ ኣብ ትካላት ብምሉእ ህጹጽ ሓለዋ ዝኣወጀት። ብፍላይ ከም ኒውዮርክን ዋሽንግተን ዲሲን ሎስ ኣንጀለስን ኣብ ዝበሉ ግዙፋት ከተማታት ውሽጢ ዝኾነ ዓይነት ኣጠራጣሪ ምንቅስቓስ ብንቕሓት ክከታተልን ናይ ነፍሲ ወከፍ መንገዲ ናይ ካሜራ ክትትል ከትርሩን ቅልጡፍ ስጉምቲ ክወስዱን ትእዛዝ ተዋሂቡ ኣሎ ተባሂሉ። ብተወሳኺ ፌደራላዊ ሓለፍቲ ስልጣናት መላእ ህዝቢ ኣሜሪካ ብላዕለዋይ ንቕሓት ከባቢኡ ክሕሉ፣ ዝኾነ ዘይልሙድ ወይ ኣጠራጣሪ ኩነታት ምስ ዝረአ ንኣካላት ጸጥታ ብቕልጡፍ ዓቕሚ ክህብን ሃገራዊ ናይ ጥንቃቐ መምርሕን ደጋጊሙ ብምድጋም ኣብቲ ለይቲ ብዝወጸ ጸብጻብ ጻውዒት ኣቕሪቡ እዩ። እዚ ዘይተጸበናዮ ኣዝዩ ኣሻቓልን ናይ ጸጥታ መጠንቀቕታታት ኣብ መላእ ግዝኣት ሕቡራት መንግስታት ኣሜሪካ ኣብ ዝርከቡ ነበርቲ ላዕለዋይ ናይ ስነ ልቦናዊ ጸቕጢ ናይ ፍርሒ ድብደባን ከም ዝነገሰን ተፈሊጡ ኣሎ። ካብ መንግስቲ ወገን ግና ናይ ዜጋታት ጸጥታ ንምውሓስን ኩሎም ኣካላት ጸጥታ ለይትን መዓልትን ብንቕሓት ይሰርሑ ምህላውን መንግስቲ ኣብቲ ናይ ለይቲ መግለጺኡ ገሊጹ እዩ። ABC ኒውስ ኣብ ዝገለጾ ከም ዝበሎ፣ እዚ ዓይነት ናይ ጸጥታ መጠንቀቕታታት ኣሜሪካ ኣብ ዝሓለፈ እዋን ክተተኣናግዶም ካብ ዝጸንሐት ልሙዳት ስግኣታት ፍጹም ዝተፈለየን ኣዝዩ ዝተሓላለኸን ምዃኑ ኣብሪሆም እዮም። ምኽንያቱ እዞም ናይ ኢራን ሰውራ ሓይልታት ነዊሕ እዋን ናብ ኣሜሪካ ብዝተፈላለየ መንገዲ ክኣትዉን ህይወቶም ክመርሑን ከለዉ፣ ከምዚ ዓይነት ኣስጋኢ ግዜ ኣብ ኢራን ምስ ተፈጠረ ትእዛዝ ዝተዋህቦም መጥቃዕትታት ክፍጽሙ ዝኽእሉ ምዃኖም እዩ። ምኽንያቱ እዞም ናይ ኢራን ሰውራ ሓይልታት ነዊሕ እዋን ናብ ኣሜሪካ ብዝተፈላለየ መንገድታት ክኣትዉ ህይወቶም ክመርሑ እንከለዉ፣ ከምዚ ዓይነት ኣስጋኢ ግዜ ኣብ ኢራን ምስ ዝፍጠር ትእዛዝ ዝወሃቦም መጥቃዕቲ ክፍጽሙ ዝኽእሉን ምዃኖም እዩ ዝብል። ኣብ ናይ ኣሜሪካ ቢሮታት ጸጥታ ግሁድ ሓበሬታ ኣብ ጉዳዩ ከም ዘለውዎምን ቁጽሮም ክንደይ እዩ፣ ኣብ ኣየናይ ከባቢ እዮም ዝብል ዘይምፍላጦም ስዒቡ እዩ ንመላእ ነበርቲ ኣሜሪካ ህጹጽ መጠንቀቕታ ዝተዋህበ። ብኻሊእ ወገን ቀዳማይ ሚኒስትር እስራኤል ቤንያሚን ኔታንያሁ ንመላእ ኢራናውያን ህጹጽ ጻውዒት ኣቕሪቦም ኲናት ብዘይምቁራጽ ከም ዝቕጽሉ ኣብ መግለጺኦም ኣፍሊጦም። ቀዳማይ ሚኒስትር እስራኤል ቤንያሚን ኔታንያሁ መላእ ህዝቢ ኢራን ሕጂ ዘሎ ኣጋጣሚ ብምጥቃም መንግስቶም ካብ ስልጣን ንምውራድ ዝረኸብዎ ዕድል ክጥቀሙሉ ብምባል ዝገለጽዎ ኮይኑ፣ ኣብ ዘመን ሓንሳብ ዝርከብ ታሪኻዊ ኣጋጣሚ ከይሓልፈኩም ኢራናውያን ናብ ኣደባባይ ውጹን ዓምጹን መንግስትኹም ኣውድቑ ኢሎም። ንሕና ነዚ ዝኸውን ምቹው ኩነታት ንፈጥረልኩም ኣለና፣ መንግስትኹም እናዳኸምናዮ ኣለና ዝበሉ ኮይኖም፣ ትኽክለኛ ግዜ ምስ መጸ፣ እዚ ግዜ ድማ ብቕልጡፍ ይቐርብ ኣሎ። ናይ ለውጢ መኽፈቲ ንዓኻትኩም ክንረኸበኩም ኢና፣ ነዚ ኣጋጣሚ ንምጥቃም ድሉዋት ኩኑ፣ መንግስትኹም ናይ መወዳእታ መቓብሩ ይኳዓት ኣሎ ኢሎም። እዚ ናይ ኔታንያሁ ዘረባ እስራኤል እተካይዶ ዘላ ተኸታታሊ ወታደራዊ መጥቃዕቲ ናይ መወዳእታ ሽቶኣ ህዝቢ ኢራን ኣብ ልዕሊ መንግስቲ ጎኑ ክለዓልን መንገዲ ምኽፋት ምዃኑ ዘመልክት እዩ ኢሎም መራኸቢ ብዙሃን ጽሒፎም። ቀዳማይ ሚኒስትር ኔታንያሁ ወሲኾም ኣሜሪካን እስራኤልን ኣብ ልዕሊ ትካላት መንግስቲ ኢራን ዝበጽሕዎ ዘለዉ መጥቃዕትታት ናብ ቅድሚት ብምጥንኻር ከም ዝቕጽል እምበር ከም ዘየቋርጽ ገሊጾም። ቀዳማይ ሚኒስትር መልእኽቲ ክቕጽል ከለዉ ናይ ቀደም መራሒ ኢራን ሞት ብምልዓል ኣያቶላ ዓሊ ሕጂ የለውን፣ ንስኻትኩም እውን ንዕኡ ብኻሊእ ሓይሊ መራሒ ክትትክእዎ ከም ዘይትደልዩ ኣነ እፈልጥ እየ ብምባል እቲ ኣብ ውሽጢ ኢራን ዘሎ ፖለቲካዊ ሽግር ንምድጋፍ ፈቲኖም። እዚ ኣበሃህሎም እስራኤል ንመንግስቲ ኢራን ካብ ወጻኢ ብወታደራዊ ኣጽዋርን ናይ ኣየር መጥቃዕትታትን ካብ ምውጋድ ሓሊፋ ካብ ውሽጢ ብህዝባዊ ዓመጽ ክፈርስ ዝገብር ስትራቴጂካዊ ትኽተል ከም ዘላ ብንጹር ዘመልክት እዩ ተባሂሉ። ፖለቲካዊ ተዓዘብቲ ከም ዝበልዎ እዚ ዓይነት ቀጥታዊ ህዝቢ ናይ ምልዓል ጻውዒት ነቲ ኲናት ናይ ክልቲኤን ሃገራት ካብ ወታደራዊ ዕላማታት ሓሊፉ ናብ ፖለቲካዊ ህልውና ቃልስን ዘሰጋግሮ እዩ ኢሎምዎ። ብኻሊእ ወገን ኣብ ማእኸላይ ምብራቕ ዘሎ ወጥሪ ኲናት መልክዑ እናቐየረ ናብ ባሕሪ ዝግበር ቃልሲ ተሰጋጊሩ እዩ። ማእኸላይ እዚ ኣሜሪካ ኣብ ዘውፅኦ መግለፂ ከም ዝገለፆ ኣብ ሆርሙዝ ጥቓ ዝርከቡ 16 ናይ ኢራን ፈንጂ ኣፅመድቲ ጀላቡን ብምጥፋእ ብምውሳድ ስጉምቲ ሙሉእ ብሙሉእ ከም ዘዕነውዎ ገሊጹ ኣሎ። እዚ ነዚ መጥቃዕቲ ዝፈጸመ ናይ ኢራን መንግስቲ ኣብ ኣህጉራዊ ናይ ንግዲ መራኽብ ዘብጽሖ ዝነበረ ምትኳስ ንምውዳእ ሓይሊ ባሕሩን ንምርኣይን ዓቕሙ ንምድኻምን እዩ ኢሉ ኣሎ። እዚ ወታደራዊ ስጉምቲ ስዒቡ ፕሬዚዳንት ዶናልድ ትራምፕ ኣብ ናይ ትሩዝ ሶሻል ሚድያ ገጾም ኣብ ዝጸሓፍዎ መልእኽቲ ሓይልታት ኣሜሪካ 10 ዝኾኑ ስራሕ ዘይብሎም ፈንጂ ኣጽመድቲ ጀላቡን መራኽብ ሙሉእ ብሙሉእ ከም ዘዕነውዎ ገሊጾም። ፕሬዚዳንት ወሲኾም ኢራን ናይ ዓለም ንግዲ ደም ስር ኣብ ዝኾነ ኣብዚ ኣገዳሲ ናይ ማይ መስመር ሆርሙዝን ፈንጂ ክተጽምድ ከም እትፍትንን ከቢድ ዕንወት ዘብጽሕ መጥቃዕቲ ካባና ክበጽሓ እዩ ብምባል ንኢራን ኣጠንቂቖም። ጀላቡ ምዕናው መጀመርታ ምዃኑ ቀጺሎም ካልኦት ብርቱዓት መጠንቀቕታታት ኣብ ኢራን ከም ዝፈጸሙን ዝተረፎም እዮም። ናይ ባሕሪ ናይ ጉዕዞ ንኣሜሪካን ኣህጉራዊ ማሕበረሰብ ጸጥታን ብልጽግናን ኣዝዩ ኣገዳሲ ምዃኑ ዘብርሁ ሴንቲኮም ሓይልታት ኢራን ንዓመታት ነዚ ንግዲ መስመር ንሆርሙዝን ኣብ ከቢድ ስግኣት እናእተውዎ ከም ዝጸንሑ ዝዝከር ኮይኑ ኣሜሪካ ንዝወሰደቶ ናይ ሓይሊ ስጉምቲ መረጋገጺ ክኸውን እቶም ጀላቡ ኢራን ክነዱ ክቃጸሉ ዘርኢ ተንቀሳቓሲ ስእሊ ቪድዮ ኣብ ማሕበራዊ መራኸቢ ኤክስ ገጾም ንዓለም ኣቃሊሓ። እዚ ፍጻመ ነቲ ኲናት ናይ ክልቲኤን ሃገራት ናብ ሓድሽ ምዕራፍ ዘሰጋግሮ ምዃኑ ዝገለጹ ፖለቲካዊ ኢኮኖሚ ተዓዘብቲ ኣህጉራዊ ንግድን ናይ ንብረት ምትሕልላፍን መስመር ንሆርሙዝ ብዝያዳ ኣብ ስግኣት ከም ዝኣትዉ ጸብጻባት ይገልጻ። ብኻሊእ ወገን ኣብ ካናዳ ኣብ ቶሮንቶ ኣብ ዝርከብ ቆንስላዊ ቤት ጽሕፈት ኣሜሪካ መጥቃዕቲ ምፍጻሙ ተሰሚዑ። ነዚ ዝተፈጸመ መጥቃዕቲ ስዒቡ ኣብ ቶሮንቶ ኣብ ኦታዋን ዝርከብ ናይ ኣሜሪካን እስራኤልን ኤምባሲታት ቆንስላታትን ዙርያ ሓለዋ ምጥንኻር ካናዳ ኣፍሊጣ። ዋና ሓላፊ ፈረሰኛ ፖሊስ ካናዳ ክሪስ ሊዘር ሎሚ ለይቲ ኣብ ዘውፅዎ መግለጺ ኣብ ቆንስላ ዝተፈጸመ ናይ ተኹሲ ሓደጋ ከም ኣህጉራዊ ጸጥታ ስግኣት ተቖጺሩ ብላዕለዋይ ደረጃ ምርመራ ይካየድ ምህላው ክትብል ካናዳ ኣብ ግዝኣታ ኣብ ዝርከብ ቆንስላ ኣሜሪካ ዝተፈጸመ መጥቃዕቲ ኣመልኪታ ኣብ ዘውፅኦቶ መግለጺ ገሊጻ ኣላ። እዚ ናይ ሓለዋ ምጥንኻር ስጉምቲ ዝተወሰደ ተወሳኺ መጥቃዕትታት ንምክልኻል ናይ ዲፕሎማስያዊ ትካልን ጸጥታኦምን ብውሑስ ኩነታት ንምርግጋጽ ምዃኑ ገሊጾም። መንግስቲ ብልጽግና ንሓይሊ ባሕሪ ማዕረግ ምዕዳል ከም ጀመረ ተገሊጹ። እቲ ማዕረግ ዝዓደሉ ድማ ኣዛዚ ሓይሊ ባሕሪ እዮም። መንግስቲ ብልጽግና ደው ዝበለ ን5 ዓመታት ብዘይ ባሕርን ኣብ ጎቦታት ኣብ ዝተኻየዱ ውግኣትን እተሳተፈት ሓይሊ ባሕሪ ኣብ ጣና ቃላይን ቃላይ ህዳሴን ንዝኸፈትዎ እተገበረ ቅድሚ ሕጂ ተገሊጹ ነይሩ። ሓደ እዋን ቀይሕ ባሕሪ፣ ካሊእ እዋን ድማ ህንዳዊ ውቅያኖስን ክትኣቱ ኢኻ ተባሂሉ ዝነበረ እዚ ሰራዊት ኣብ ሰሜን ሸዋ ዞባታት ጎቦ ምስ ሓይልታት ፋኖ ክዋጋእ ከም ዝጸንሐ ሓደ ወታደራዊ ምግላጹ ኣይዝንጋዕን። ሕጂ ዝተሰምዐ ሓበሬታ ድማ ሓይሊ ባሕሪ ማዕረግ ምድላው ምጅማሩን ዝገለጸ እዩ። መራሕቲ ሓይሊ ባሕሪ ኢትዮጵያ ኣብ ዝተረኸብሉ መድረኽ ከም እተወሰነ ተባሂሉ ብመከላኸሊ ዝተገበረ ስነ ስርዓት ምልባስ ማዕረግን ብዋና ኣዘዝቲ ክንዱ ገዙ ኣቢሉ ከም እተኻየደ ተገሊጹ። ወታደራት ናይ ዓመታት ጻዕሩ ተቖጺሩ ዝሓለፎ ናይ ቃልሲ ዓቐብን ቁልቁልን ጽንዓትን ተኸቲሉ ናይ ስራሕቲ ተበግስኡን ጽንዓትን ዕላምኡን ኣብ ግምት ብምእታው ጽቡቕ ዲስፕሊንን ተራእዩ ንዝበለጸ ስራሕ እውን ሓላፍነት ናይ ማዕረግ ሽልማት ይወሃቦ ዝበሉ ክንዲ ገዙ ሓይሊ ባሕሮም ኣብ ኣየናይ ባሕራውን ውቅያኖስን ዕድል ከም እተጎናጸፈ ናብ ኣየናይ ባሕሪ ወጺኡ ከም ዝወረደ ዝገለጽዎ ነገር የለን። ክቡራት ተኸታተልትና ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻነልና ዘለኩም ደገፍ ምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።